سلامت عنا هبلنا خبركم تملكتنا ناي ساعات 10 خلت زينا حزنا قريبنا لنا سبر زينا حيلتات مكلخال تግራይ ኣብ ግንባር አላማጣ ብዝወሰድዎ ናይ መኸተ ስጉምቲ ክልተ ክፍላተ ሰራዊት ጸላኢ ምስ ኮማንዶም እንትድምሰሱ ኣብ ግንባር ዛላምበሳ ሰለስተ ታንክታት ጸላኢ ምቅጻለን ወሃቢ ቃል حيلታት መክልኻል ትግራይ ኣፍሊጦም ሙሉእ ትሕዝቱ ከም ሰብ ቀርብ እዮም ህዝብ ትግራይን ፖለቲካዊ ስርዓትናን ንምድምሰስ በዞም ኣሃዳን حيلታት ዝተኸፈተልና ውግእ كميت جمير توجه ما بقى سلاي توجه انتايو توجه حالتات مكل خال تجراي كمي مكتلو حزز لنا اللو جبط كناتات انتايز مسل نايت كل تغنى مكسواس حصر بلا ما بره خبكم ايه كم تقول لنا نفلطو توجه قالي سبات بعسران 4 أبسمين إز بستجمرة من كسراس بستجمرة مسؤول يخون توجي جن كم أين يورن ثناي فلما مدلاهم إذا هذا وحيلي من قصة تجرين حزب تجرين كين بركخكا تزد حاسو ناينك سنا سرعة كسالة طلوا سلا زي خل من قصة تجرين حزب تجرين من بركخ سفيح مدلاهم دا جوارت صالحين كافتم مدلاوات وش تحدن تايز جبر نيرو مرز عم سكاينا بتجري درجة مرز عم تكايدكم ملوء مدلاو غيرك وكمي كدمسكم يا ديتات كي وخيا بزوله مسرات سقيل زرات راح ينبرن دا تدالوش وش تصنح ميم بزو مسرات ما اب غوندر اول ديا مستول كملاخي سياس افورقن اب ايرتراون تግራይን مورار مدلاوات دا غبر تصنح ميم እትል ትግራይን مورار ትግራይን ምድምሳስ ገብሮ ዝኖር مدلاو ድማን ሰሜን እዙን ሓደ አካል ካውሽት ዝጅምር እንታኸውን سفيح مدلاو دا تجبرت صنيحيو اوشتو زلو تجارو خنده يخونو زرزر مزغان دا تخايده صنيحيو بمرار حزلون بتواغات زلون نسوم مسفلتكا نعوم قصر بمئتاو لتمتقعتي بولديا بغوندر بإرترا اوشتو دما سمعنز بوشتو خوينو اب حدسير غزي اوشتي حزب تግራይን መንግስት ትግራይን ምድምሳስ ዛ ቀድዎ ዛ حسبو تلمنيرومي بو مسرت منقصاص እንዳገበሩ አወልዲያን ኣብ ጎንደርን ኃይል ምድላው መስገበሩ ደገፍትና ዝኾኑን አይ ሰሜን እዝ አባላት ፈተውትና ዝኾኑን አይ ሰሜን እዝ አባላት እቱን ትግራይ ዝሕሰብ ዘሎ ጥፋት ስለዚ ተሓባበሩና ለተኸበጽሕ ዝግብኦ ዝነበረ ጥፋት ንምንካይ ናይ ባዕልና ምክልኻል ስጉምትታት በመውሰድ ምስተመኡ ዝነበሩ ሓገዝትና ብምዃን ሰሜን እዚ ኣብ ሓጺር ግዜ ውሽጢ ሓጋዛይ ክኸውን تجيريو سمين إزي بتستجبره من قصاص حجاز تزيخون نيرو كبتصح خل زنورة طفات بتعم عبيم بخونا نيرو بوحلل لما راحة بوحلل من قدقن سمين إزي أو إزنور وجناتن دقفتنا المسارات تجير بستوهذا إنفورميشن مسارات أو حد سير جزية كودا تجيرو مكل خالنا ندق خون تجيريو بس وحلل من قد ندق مسكون دما أو حد سير جزية وشتي إتي عفان سرعت هذا وسرعت أنا وشت مدلوات غير سلة صنحة أو وشت حدا معاتي كملا نا إثيوبيا كفلتات زنورو خفل سراويتات بملء من تግራይ كزمتو عزيز وميو أستكوا جزي أواجون تأوجي ناي كوينات مخته ناي كوينات أواجون تأوجلنا بتزا أوج مسارة الماء إثيوبيا اللوز بهالو خفل سراويتات بملء بستفاد لقطاجة بغوندر بلاماتا بعفر مسود ما مس مشارخته أنباغنن ملكاوي سرعت جوجل إساس كوين دما بإرترام بقوع بمدلاو بمقوار بكل قصات تزحسوا الذي تخاص الذي تساخع لهم بكل قصات وق خفيتهم الله بمسرة الحناز قبرنا وق ناي مكل خال وقي حالتات مكل خال تقراي كونه منقس تقراي ناي مكل خال وق يكايد أنا مثلا ما أوان ما خدنا ناي مكل خال وقت انتنا كايد تلنا اب سمين از جمرنايو تخاتال ورار بمعراب مس جمرنا نتب بمعراب تهاندي زمص حيل نعو ناي مكل خال سقم توسيدو تخاتلتي متقعتات ما ببزو حقطاጫ ስለዝመጽና تناي مكل خال وقنا هيلنا جمرنا بتعم جزيف حيلي اسلفو نيرو كمت بتدغاغام زغلص حيلتات تنكحتي حيلتات أهدان حيلتات مس منجستي جوجل إساس بمخان بكل جنباريهم قتيمنا
ካልኦት ይድግፉና ዝብልዎም ሓይልታቱን ንዕኦም መሰሊፎም እዮም ትውግእ መኪቶምና ብዝርዝር ሙሉእ ዝተማልእ ስእሊ ምንታ ክህልወኩም ተሰላልፈ ሓይልታት ብዝምልከት ኣብ ናይ ምዕራብ ግንባር እቶም ናይ ብልጽግና ሓይልታት ምክልኻል ዝበሃሉ ከም ዘለዎ ኮይኖም 21 26 18 37 55 ዝበሃሉ ናይ ህግደፍ ክፍለ ሰራዊታት ጉጅለ ኢሳያስ ብምዕራብ ገጽ ኣሰሊፎም እዩ ብዛላምበሳ ግንባር ድማ 19 11 27 17 ዝበሃሉ እግረኛ ክፍለ ሰራዊታትን 42 49 ዝበሃል ሜካናይዝድ ክፍለ ሰራዊታት ብተወሳኺ እውን ብምዕራብ ግንባር 46 48 ዝበሃሉ ተደረብቲ ሜካናይዝድ ክፍለ ሰራዊታት ተሰሊፎም ሰፊሕ ምውፋር ገይሮም እዮም ብደቡባዊ ግንባር እውን 25 32 ክልተ ብርጌድ ኮማንዶ ሰሊፎም እቲ ወራር ከፊቶም እዮም እቲ ተገይሩ ዝነበረ ምድላው ኣብ ሓፂር ግዜ ውሽጢ ነቱ በህዝቢ ዝተመርጸ መንግስቲ 2.7 ሚልዮን ህዝቢ መርጸ መንግስቲ ኣፍሪስካ ተጋሩ ንሓንሳብን ንሓዋርን ከይትሱን ምድቋስን መንነቶምን ብሄራዊ ክብሮምን ኣዋሪድካ ካብ ኣዲስ ኣበባ ብዝለኣኽ ምስለነ ንምምሕዳር ፍጹም መላኽ ዝኾነ ስርዓት ኣብ ትግራይ ንምትካል ዝገለጽኩልኩም ሰፊሕ ምድላው ገይሮም እዮም ውግእ ኣካይዶምልና እዚ ኩሉ ምድላው ገይሮም እዚ ኩሉ ክፍለ ሰራዊታት ኣሰሊፎም ኣብ ዝገበሩልና ወራር ግን ሓይልታት ምክልኻል ትግራይ ከመይ መኪትዎ እንተልና እቲ ዝነበረና ምድላው ኩላትና ንፈልጦ እዩ ንሕና ኣብ ልምዓት ኣብ ፖለቲካዊ ስርዓትና ምሕላው እምበር ካልኦት ንምውራር ካልኦት ንምውጋእ ምንም ዓይነት ምድላው ኣይነበረና ምስ መጹና ኩሉ ሓይልታት ምክልኻል ትግራይ በብኻቢኡ ዘሎ ምልሻ ብሄራዊ መንነቱ ንምኽባር ሃለዋቱ ንኸይገሃስን ንኸይጽቀጥን በቢ ዘለዎ ተሚም በቢ ዘለዎ ፊሩ ግን ሰፊሕ ናይ መኸተ ስራሕ ኣብ ኩሎም ግንባራት ኣካይዶም እዮም እዚ ከም ዘለ ጽንዓት ንምግማት እውን የጸግም እዩ ዝመጽሉ ኣቕጣጫ ተርእይናዮ በላማጣ ግንባር ብምዕራብ ግንባር ብጎንደር ግንባር ብሑመራ ግንባር ብገሩስርናይ ግንባር ብዛላምበሳ ግንባር በዲያዎ ግንባር እዮም እዚኦም ኩሎም እልፊ ክፍለ ሰራዊታት ወራር ፈጺሞምልና እዚኦም ኩሎም ክፍለ ሰራዊታት ግን ከምቲ ዝሓሰብዎ ከም ድላይ ማሓደ 2 መዓልቲ 3 መዓልቲ ግን ንሓይልታት ምክልኻል ትግራይ ሰይሮም ከንበርክኹ ግን ኣይከኣሉ ሰፊሕ ናይ ውፊነት ስራሕ ተራእየሉ ዝለዓለ ጅግንነት ተራእየሉ እቲ ምልሻ ዝበሃል ናይ ከባቢ ዕጡቕ ሓይልና እቲ ፍሉይ ሓይሊ ንብሎ ኩሎም ተኣኪቦም ሓይልታት ምክልኻል ትግራይ ንወለዶ ዓብዪ ትምህርቲ ዝህብ ጀግንነታዊ ስራሕ ግን ሰሪሖም እዮም በቲ ዝተገብረ ናይ ጀግንነት ስራሕ እውን ብዙሓት ክፍላ ሰራዊታት ናይ ጸላኢ ኣይንኽእልን ክብሉ ገይሮም እዮም ንኣብነት ብኣላማጣ ግንባር መበል 25 32 ትበሃሉ ክፍለ ሰራዊታት ኮማንዶ 2 ብርጌድ መጽኦም ሙሉእ ብሙሉእ ተወቂዖም ካብ ጥቕሚ ወፃእ ኮይኖም ኣይከኣልናን ክብሉ ገይርዎም ኣብ ሓደ 2 መዓልቲ ክመጽዎ ዝሓሰቡ ሰሙናት እውን ሕድሕድ መሬት ትግራይ ብቐሊሉ ከም ዘይሕለፍ ረመጽ ከም ዝኾነ ሕድሕድ መሬት ትግራይ መቃብር ጸላእትና ከም ዝኾነ ብተግባር ተራእዩ ባዕሎም ቶም ናይ ጸላእ ክፍለ ሰራዊታቱ ናይ ከኣልናን ክብሎም ክኢሉ ብዝተፈላለየ ግንባራት እውን ሰጢጦም ከኣቱ ኣብ ሓፂር ግዜ ሕልምታቶም ከሳኽዑ ይሓስቡ ነይሮም ሓይልታት ምክልኻል ትግራይ ብዘርእዮ ጀግንነት ግን ከምቲ ዝሓሰብዎ ሰጢጥካ ምእታው ዝበሃል የለን ዝግባእ ዋጋ እንዳኸፈሉ ብዙሕ መንእሰት ኢትዮጵያ እንዳተረፍረፈ ሒዞሞ ዝመፁ ሓይሊ እንዳተረፍረፈ ከቢድ ኪሳራ እንዳኸሰሩ እዮም ሕድሕድ ጎበታት ዓድና ሕድሕድ ሜዳታት ዓድና ዝሳገርዋ ዘሎ እቲ በቐሊሉ ክንቆጻጸርዎ ዝበሉ እውን ክቆጻጸርዎ ዝኽእሉ ይኮነን ሕዚ ሰራዊት ሞራሉ ዝወደቐ ሰራዊት ብኽልተ ጥይት እውን ዝውቃዕ እዩ ብቕድሚት በኣና ይውቃዕ ብድሕሪት እውን ሞራሉ ወዲቑ ስለ ዘሎ ንዑ ንምትብባዕ እቶ እንዳበሉ ብኡ እንዳወቕዑ ዘይጭበጥ ሕልምታት ዘይጭበጥ ሓሶታት እንዳሓሰቡ ከምዚ ጌርና ኢና እምብንተይልዎም እውን ብድሕሪቱ እንዳወቕዑ እዮም ዘዋግእዎ ዘለዉ ገገሊኡ ሰራዊት ብረቱ እንዳደርበየ ብረቱ እንዳሸጠውን ተስፋ ይቆርቕ ስለ ዘሎ እግሪ ውፅኒ ናብ ዝበሎ ይጠፍእ ከም ዘሎ ሓበሬታታት ዝርድእ ስለዚ እቲ መኸተና
حدرنا أي قدمن حدرنا أي لو مسواتنا أب جبر زوعل ججننت زسرائيل مخته من وارو كل خفلت يقبو صلاة ودق مورالو نمصقان كم زبهال كتما حيزه كم زبهال بوتا حيزه كم زبهال تقصاصيرنا يبليو زودق مورال جن بزي كتكاز خل يكونن بعلو بحرنا يتوق انتايو بزغبا كردو لنا بحرنا يتوق امنغو حيلታት ወረርትን امنغو ينوررن እንብል ህዝብ ትግራይን ዝካየድ ዘሎ ውግ እዩ በመሰረቱ ውግና ፍትሓዊ ውግ እዩ ህዝባዊ ኹይናት እዩ ህዝባዊ ኹይናት ድማ ህዝቢ ከም ህዝቢ ብሙሉእ ስለፈል እዩ ህዝባዊ ኹይናት ድማ መልክዓትና ውግ ኩሉ ትጥቀመሉ እዩ ተደሊኻ ደባይ ውግ ትጥቀም ተደሊኻ ስርዑ ውግ ትጥቀም ተደሊኻ ዕጡቅ ፕሮፓጋንዳ ትጥቀም ተደሊኻ ናይ ህዝቢ ዓመት ትጥቀም ህዝባዊ ኹይናት ህዝቢ ኣይርገጽን ኢሉ ብሔራዊ መንነተይ ኣይተረግጹን ኢሉ ዘካይዶ ውግ ስለዝኾነ بخالي قص وررتنا دما بحايله قديدهم بناي حسوت بروباغندا اندادفو زمصو سلازخونه بزح ززلق يكون تجديدو زواغان بدليتو بهراو مناتو خبر زواغان زغبر وقت امامنغو حزبن امامنغو وررتن زغبر وق سلازخونه زيرو تعاوت بتون فتحو خينات زكايد زلو مززامو زيترفيو بحر لايتو ግን بزغباون مفلات يدليو ببوتاتا يقلصن اكلت تباله ختما اكلت تباله بوتا متحازن زي متحازن نتتقلال عاوتنا يوق ناي كوينات ايغلصن حد وقن كويناتن ون افلالا يلوي حد وق ابين تعرضكو يحشني ابين صلا انت قطمكو يحشني ابي مكلخال تجبركو ابي تتقعكو يحشني لكا نتوق بزمرح اكل زوسني مدمدمتو قنت حزباو كوينات نا عاوت زبقع كونلو تنخطلو استراتيجي تنخطلو استراتيجي او كتما دي زخون او قطر دي زخون حزبنا اندا تخلاخلنا حزبنا حدقا خيبصح اندا قبرنا ابز تعملنا بوتا صلاه بدمساس بز تعمل منقدي توق زمرح زلو لذي ابز بوتا اتو اسو يكونن توسان ነገር كاتو يخلي قدم درغي معات عسل سراويتو 640 كورز بها نيرون كبلاماطا جميرو كلن كورم دا تحاسه ابشري يعريدو بوتاتات تلقيق لي نير شعون شرغن موداتا مقابري اخوينا سلازم وررت صلاتي حزب تግራይ نتبزح مستنكر سر حزب تግራይ صلات زخونه حيلتات بوتاتا بمحازوم عقوت رخيبهم كبهاد زخيل يكونن تبوتا كما قداسنوتن وقيت عمدا يطعمن يلكا ابيناي بوتا اينا عرينا ندقعم ندمسسوم يلكا زمرق سلازخونه ازي ناي كايدا وق مخانو بزغبا كردا يغبنا ابزي خغلصو دل خال ነገር ابز حزباو مخته حالتات مكل خال تግራይ زكايدو زلو وق بين زكايدو ديو خالوت فتو تخلونا ديم خالوت دغفت تخلونا خالوت وتادرا مقسقاسات الله ديم زبلون كل علي خيل يخون صلاي بتزغورنا مخته كم زي خيل فليطو نحبرات منقسات عرب درون كم زو خبو لمينو قال صواراتون كو لمينو السمصيون معات مدافع معات نفرتي بب معالتون توافرون كم زي خيل مسفلته حلف حلفو كاب دبوب السودانون حاجز لميني كلاتنا نفلطوي سراويت مسنر سراويت قمصي كوافرون موكيرو يساقعلن بزي يقدس ስለዚህ ዘርኤና ናይ ሓይሊ ናይ ጸላእ ሓይሊ ምድኻም ብግልጽ ዘርኤሉ ኩነታት ይዘሎ እቶም ዝዋግኡ ዘለው ሰራዊታቱን ንሕድሕድ መሬት እንተሓልፍዋ እንተለው ደምሲሶም መጥቂዕም ኣይኮንን ዝሓልፉ ዘሎም ይኽፈተሎም ቦታ ኣበይ ከም ነጥቅዖም ኣበይ ከም ንዋዖም ስለዝፍለጥ ምንም ከም ጻጸ መንገድ ሒዞም ዝኸዱ ዘለው እምበር ንሓይልታት ምክልኻል ትግራይ ጥሒሶም ንዑ ደምሲሶም ዝሓልፉ ሓይልታት ኣይኮንን እዚ ብዝግባእ ከርድኦ ይግባእና ኣብቶም ናህና ወገናቱን ኣብ መላእ ኢትዮጵያውን ተቃውሞታት ነዚ ኣህዳዊ ምልካዊ ስርዓት ሰፊሕ ተቃውሞ እዩ ዘሎ ኣብ ኦሮሞ ከባቢ ሰፊሕ ናይ ህዝቢ ምንቅስቃስ ኣሎ ቄሮ ብሓደ ገጽ ዘካይዶ ምንቅስቃስ ኣሎ نحرنتهم زقالسو حيلتات دما اسمون بزغبا يواغوا يم زلو صلاء ግን ሙሉ حيلو بزرباريبو
ሙሉን ክፍለ ሰራዊታት ኢትዮጵያ ዘሎ ኣብ ዘረባሪቡ ሓደ ሉዓላውነት ዓዱ ናብ ሓደጋ ወዲቁ ብሙሉኡ ናብዚ ይኸቲት ዘሎ ምስ ገለገሊኦም በሚሽጣር ዝኽገድፈልኩም እዚ ክበኩም እዚ ሃውኒ ሰራዊት ሓገዙኒ ናብ ኣብያት ይኣትዩ ዘሎ እዚ ዘርኤና ሓይልታት ምክልኻል ትግራይ ብዝለዓለ ጅግነትን ብወነን ስለዝመከትዎን ከቢድ ክሳራ ስለዘብፅሕሉን ናብዚ ዓወፅወፅ ምእታዊ እዩ ዘርኤና ብወገን ኤርትራዊ እንትኾነ ናይ ኢሳያስ ጉጅለ ኢሳያስ ዘዋፈሮም 16 ክፍላታት ሰራዊታት ብምልኦም ተዋፊሮምን ተኸብፅሕዎ ዝደለየ ጉድኣት ግን ከብፅሑ ይከኣሉ ኣብዚ ከይልዕልና ክነሓልፍ ዘይብልናውን ህዝቢ ኤርትራ ኣብ ወፃእ ዘለዉ ተቃወምቲ ኣብ ውሽጢ እውን ዘሎ ህዝቢ ኤርትራ ግን ንሓይልታት ምክልኻል ኤርትራ ኣየዋፀኩምን ዝውግእ እዚ ምስ ሓውና ዝኾነ ህዝቢ ትግራይ ኣይተዳሚና ተትርፍሉ ነገር የለን ዕድመ ናይ መልእኽቲኹም ተናውሑ ዘለኹም ጠጠው ብልዎ ዝብል ካብ ማንም ግዜ ንላዕሊ ግን ሕውነታዊ ምሕዝነቱ ንህዝቢ ትግራይ ዘረጋገፀሉ ወቅቲ እዚ ዓብዪ ዓወት እዩ ጉጅለ ኢሳያስ ንበይኑ ክደፍአሉ ዝደለዩ ዘሎ ውግእ እምበር ህዝቢ ኤርትራን ኩሎም ተቃወምቲ ሓይልታት ንፍትሕን ዴሞክራሲን ዝቃለሱ ሓይልታት ግን ብምልኦም ነዚ ዘይፍትሓዊ ኩናት በብዓለሙ ዘለዉ በብኸባቢኡ ዘለዉ እንዳኾነ ንወኦም ዝርከቡ እዞም ወገናት እዚኦም እውን ንህዝቢ ትግራይ ዓብዪ ድጋፍ ይገብሩ ከም ዘለዉ ብዝግባእ ክንርዳእ ኣለና ማለት እዩ ሕዚ ኣብ ከመይ ዝበለ ኩነታት ኢና ንርከብ ሓይልታት ምክልኻል ትግራይ ኣብ ከመይ ዓይነት ኩነታት ኣሎ ንዝብል ድማ ከምቲ ዝገለጽኩልኩም ኩሎም ናይ ፀላእ ሓይልታት ኣብ ኩሎም ግንባራት ተሰሊፎም ኣለዉ ኣብ ኩሎም ግንባራት ሓይልታት ምክልኻል ትግራይ እንዳመከቶም እዩ ዝርከብ መኸቱ በቲ ዝገለጽክዎ መንገዲ ብዝጥዕም መንገዲ ገና ትውግእ ተጀሚሩ እምበር ኣይተወደን መልክዕ ናይ ህዝባዊ ኩናት ኣብ ከተማታት ብትገብሮ ውግእ እንኩ ኣይኮነ ዝግለጽ ንህዝብና ድሕንነት ንህዝብና ሃለዋት ህዝቢ ከብርሱ ዓዲ ከም ዓዲ መጠን ትግራይ ከም ትግራይ መጠን ፍጹም ንምንብርካ ከይመፁ ከም ዘሎ ስለ ዘለዎ ነዘብ ግምት ዘእተወ ወታደራዊ ታክቲክ ነዘብ ግምት ዘእተወ ወታደራዊ ስትራቴጂ እዩ ዝህሉ ስለዚ ኣብዚ መረፅናዮ ቦታ እንዳሰሓብና ኩለን ጎቦታት ዓድና ኩለን ሽንጥሮታት ዓዲ ትግራይ መቃብር ፀላእትና እየን ዝኾና በዚ መሰረት ሓይልታት ምክልኻል ትግራይ ኣብ ዝከላኸለሉ እንዳተኸላኸለ ኣብ ዘጥቅዐሉ እንዳጥቅዐ ምስ ሙሉእ ቁመኑ እዩ ዝርከብ በቱ ዝብልዎ ወረ ዝተዳኸመ ዝተደምሰሰ ሓይልታት ምክልኻል ትግራይ የለን ትምልሻውን ኣብ መኸቱ ኣሎ እቶ ሓይልታት ምክልኻል ትግራይ ተባሂሉ ዝግለጽ እውን ኣቦቱ እዩ ዘሎ ኣቦቶኦም ኮይኖም ጽኑዕ መኸተ እንዳካየዶም ንኣብነት ትማሊ ብግንባር ዛላንበሳ ከባቢ ብሓይልታት ምክልኻል ትግራይ 3 ታንክታት ሓንቲ ፒክኣፕ ኣቃጺሎም ልዮም እቲ ወሳኒ ዝኾን ንዓላማ ውፊነት ንዓላማ ጽንዓት ነቲ ፍትሓዊ ኩናት ጠጠው ዘበለትካ ፖለቲካዊ ዕላማ ስለ ዝኾነ መበገሲ ካብ ምቅጻል ካብ ምህዳም ካብ ምጥፋእ እውን ከድሕኖ ይከኣለን በዚ ሕፅዋር ደርጊ እውን ክሳዕ ኣፍንጭኡ ተዓጢቑ ዝሓለፈ ዕጥቂ ቃልሲ ከም ደርጊ ዕጥቂ ዝነበረ ይነበረን መወዳእቱ ግን ስዕረት ይኮይኑ ሕዚ ዘሎ ዕጥቂ ዘለና ክንዲዚኦም ቁፅሮም ክንዲዚኦም በዝሖም ዝብል ንውግእን ውግእ ካይዳን ዝውስነ ይኮነን ዝሰምዕ መለና ክንዲዚ ቁፅሮም ኣፅዋር የብሎምን ከምዚ የብሎምን ዝበሃል እኹል ዕጥቂ ኣሎ ነቲ ዕጥቂ ተሸኪሙ ትውግእ ኣብ መወዳእቱ ዘብፅሕ ውፊ ሓይልታት ምክልኻል ትግራይ ድማ ኣሎ ነዚ ዓላማ ሒዝና ከምቲ ትማሊ ድሙቕ ዓወታት ዘመዝገብናዮ ጽባሕ እውን ድሙቕ ዓወታት እነመዝግብ ጸላእ ብዝመረጽናዮ ቦታ ብዝመረጽናዮ ግዜ እንዳእተና ሙሉእ ብምሉእ ከም ንድምስሶ ሙሉእ ብምሉእ ከም ንስዕሮ ክንተኣማመን ኣለና እዚ ህዝባዊ ኩናት ኩሉ በብዓቕሙ ግን ክስለፈሉ ዝግባእ እዩ ብመስርዑ ውግእ ክንገጥም ንኽእል ብደባይ ውግእ ክንገጥም ንኽእል ብዕጡቕ ሓፋሽ ክንገጥም ንኽእል ብድሕሪት ክንወግኦ ንኽእል ብቅድሚት ክንወግኦ ንኽእል ብጎኒ ክንወግኦ ንኽእል እዚ ውግእ ቅድታት ብምሉእ ህዝባዊ ኩናት ክንጥቀመሉ ኢና እዚኦም ኩሎም ተጠቒምና ግን ብሄራዊ መንነትናን ብሄራዊ ክብርናን ከምቲ ንሶም ዝሓስቦ ኣሕሊፍና ንህብ ኣይኮንናን ሙሉእ ብምሉእ ስዒርና ናብቲ ዝነበረ ልምዓትና ናብቲ ዝነበረ ሰላምና ከም ንምለስ ምንም ጥርጥር የብሉ ኣብዚ ገገሊኡ ዘቕርቦቶም ፀላእትና ሓይል ብረት ክንዲዚ ታንክታት ኣለዋና ከምዚ ረኺብና ኣለና ክንዲዚ መዳፍዕ ረኺብና ኣለና ገለመለ ይብሉ ይኾኑ እዚ ባዕሉ ግን
ንውግእ ኣይቕይርን ንውግእ ዝቕይር ተዝኸውን እዚኦም ኩሎም ነፈርትን መዳፍዕን ብኤማትን ድሮንን ሒዞምን ኮ ክሳዕ ሕዚ ንሕና ብዝመረፅናሎም መንገዲ ይኣትው ኣለዉ ይሕለፉ ተባሂሉ ብዝጥዕመና መንገዲ ክንምክቶም ይኣትው ኣለዉ እምበር ጥሒሶምና ክሓልፉ እውን ኣይከኣሉን እዚ ብዝግባእ ክንርድኦ ይግበአና ዝበዝሕን ተበዝሐ ኣፅዋር ነቲ ኣፅዋር ተሸኪሙ ዘዕውት ሓይሊ ሰብ ይወሳኒ በዚ መሰረት ድማ ሙሉእ ብሙሉእ እቲ ውፊነት ንሓይልታት ምክልኻል ትግራይ ኣብ ቦትኡ ኣሎ ፀላኢ ኣብ ዝመረፅናዮ ግዜ ኣብ ዝመረፅናዮ ቦታ እንዳመረፅና ክንጥቅዒና እንዳመረፅና ክንድምስሶ ኢና ጎቦታት ዓድና ሕዝቡን መቃብር ፀላእትና ክኾና እየን ትግራይና ወረርቲ ዝሓፍሩላ እምበር ወረርቲ ዝዕንድሩላ ኣይኮነትን ህዝቢ ትግራይ ይዕወት ሕድሪ ናይ ትማልን ናይ ሎምን ሰማእታትና ክንትግብር ኢና ክንዕወት ኢና